سلام زخبركم تخاتلتي إيري ميدا سنتر نلوم السلالة علتاو زينا سبورت حيزلكم قريبا لغو سناي مكتتال اسبانياويت كلب بارسيلونا برازيلاوي اكافافالي فيليب كونتينو ب80 مليون يورو كشتو كم تخلي قلصالو كونتينو اب بارسيلونا صبو كم زي لي كاب كامبنو زوص حبريتاتا زمتو እዚ ተጻዋታይ ማንቸስተር ዩናይትድ ካብ ትርከበን ብርክት ዝበለ ዓበይቲ ኤውሮጳውያን ጋንታታት ጻውዒት ይቀርበሉ ኳንተሎ ናብ ፈረንሳዊት ክለብ ፒኤስጂ ክጽምበር ከም ዝኽእል ግን ብሰፊሕ ይዝረበሉሎ ባርሴሎና ንመስራሕ ምስጋር ኮንቲኖ ንምቅልጣፍ ንጻውዒት ናይ ዝተፈላለዩ ክለባት ክሰምዕ ከም ዝጀመረትን ተወዳድር ከም ዘላን ጋዜጣታት እስፓኛ ይገልጻ ብመሰረት ተን ጋዜጣታት ማንቸስተር ዩናይትድ ኣብ ልዕሊ ተጻዋታይ ዘለዋ ተገዳስነት ካብ ነዊሓት ሒዛ ክትገልጽ እኳ እንተነበረት بارسيلونا ግን ናብታ ዝለዓለ ገንዘብ ዘውጽአት ጋንታ ክሰዶ ዓይና ከም ዘይተሓሲ ይሕበር ሊቨርፑል ወንተጻዋታይ ዝነበረ ብራዚላዊ አካፋፋል ለጊማ ናብ አንፊልድ ከም ተምጽኦ ከም ትደሊ ሓቢራላ ይኹን እምበር ኮንቲኖ ናብ ጋንታታት ፕሪሚየር ሊግ ክምለስ ከም ዘይደሊ ምስ ተጻዋታይ ቅርበት ዘለዎም ወገናት ይዛረቡ ስድራቤት ኮንቲኖ ንመናብሮ እንግሊዝ ክለማመዱ ብዘይ ምኽኣሎም ሓደ ካብቶም ናብ እስፓኛ ክኸይድ ዝቆሰቦ ምኽንያታት ምንባሩ እዞም ፈለጥቱ ወሲኾም ይረዱ ስለዚህ እዚ ሓደ ካብ ብሉጣት አካፋፈልቲ ዓለምና ዝኾነ ብራዚላዊ ናብ ፈረንሳ ጎጹ ከምርሕ ከም ዝኽእል ብሰፊሕ ይዝረባሎ ና ዓበይቲ ክለባት እንግሊዝ ገዲፍካ ንወርሓው ደሞዝ ተጻዋታይ ማለት 2.3 ሚሊዮን ዩሮ ክትከፍል ትኽእል ጋንታ እንተደኣላ ፈረንሳዊት ፒኤስጂ ጥራያ ክትከውን ባርሳ ንማድሪድ ከም ዘይትሸጠላ ከም ርዱ ወሲድና ማለት እዩ ኢጣሊያዊት ጁቬንቱስ ቀዲማና አሮን ራሲ ካብ አርሰናል በመፍራማ ባየር ሙኒክ ካ ልዑል ደሞዝ ኮንቲኖ መኽፋል نجيمس رودريغز بقامي كتفرمو بموسانان كالن نفسه زخاله كونتينو نا فرنسا كخيد زغدو نتبيو بزي كازي ابيس جزلو دك عد برازيلاويان نيمار تياغو سيلفان ماركينيوسن نزي تጻዋታይ ከጸምዎ ስለዘይክሉ ንፒኤስጂ ክመርጽ ዘሎ ተخولو አዝሉ ዕል ኮይኑሎ ፈረንሳዊት ክለብ ፒኤስጂ ነዚ ሰረደት ትመስላን መስራሕ ምስጋር ተጻዋታይ ዝምልከት ዝኾነ ቁልጥፍ ተበግሶ ካብ ሙሳት ተዓብያላ بارسيلونا ግን ነዚ ካብ ሊቨርፑል በ120 ሚሊዮን ዩሮ ከፊላ ዘምጽቶ ኮንቲኖ ጎዶሎ 80 ሚሊዮን ዩሮ ከም ዘይትሸጡ አፍሊጣላ ባርሴሎና ንኮንቲኖ አምስት መርመጥቃዕ ምስ ሊዮኔል ሜሲ ሉዊስ ስዋሬዝን ውህደት ክፈጥር ኳንተ ተጸበይቶ ኣብዚ ወቅት ግን ምዘም ህርመት አጥቃዕቲ ክሰምር ከም ዘይካለ ተንተን ድግጥማት ኩዕሶ እግሪ እስፓኛ ይምቱ ኣብዚ ወቅት እዚ ክሳብ ሕጂ 16 ግዜ ምስ ቀዳሞት 11 ተሰለፍቲ 10 ግዜ ካ ተቀይሩ ንሜዳ ዝኣተው ኮንቲኖ ካብ ወርሕ ጥራት ሒዙ ሙሉ 9 ደቂቕ ማልያ ባርሳ ወዲ ኣይተራየን በዝኻና አሰልጣኒ ባርሴሎና ኤርነስት ቫልቨርደ ክምስጥ ስለዘይካለ ናብ ዕዳጋ ክወርድ ተገዲዱ ዶ ቫልቨርደ ዝሓለፈ ሰሙን ባርሳ ንሪያል ቤቲስ 4-1 ኣብ ሰዓረትሉ ግጥም ኣብ ክንዲ ኮንቲኖ ዝጥቀሙሉ ዝነበረ ስልት ጻወታ 4-3-3 ንስልት ጻወታ 4-4-2 ብምምራጽ በአርቱሮ ቪዳል ክጅምር ከም ዝኻለ አይርሳዕን 10 ጻወታ ተሪፉ ኣብ ዘሎ ግጥም ላሊጋ እስፓኛ ባርሴሎና 10 ስዕብ ዘላ አትሌቲኮ ማድሪድ በ10 ነጥብ ማሕዲጋታ ያዘላ ባርሳ ኣብ ልዕሊ ዋንጫ ላሊጋ ኮፓ ዴል ፊት ቻምፒየንስ ሊግን ክትዕወተሉ አንቂዳቱላ ኣብ ዘላ ግዜ ኮንቲኖ አሰልጣኒ ክምስጥ ዓቢ ስራሕ ክጽበይ እንተዘይ ኮይኑ ግን ናብ ባርሳ ጸንሖቱ ከብቅዕ ወዲ 26 ዓመት ኮንቲኖ ኣብ ተጻወተ ባርሴሎና ኣዝዩ ፍቱው ምዃኑ ይዝንገረሉ ደገፍቲ እስፓኛዊት ክለብ ሪያል ማድሪድ ኣብ ሰሙን እዚ ብጋዜጣ ማርካ ኣብ ዝወፀ ናይ ምርጫ ሳንዱቅ ዝደልዮም ተጻወትቲ መሪጾም ብመሰረት እቶም ደገፍቲ ዝሃቦም ምርጫ ኪሊያን ምባፔ ፖል ፖግባን ማቲች ዲሊንግ ኤዲን ሃዛርድ ናብ ዝክራማት ናብ ስታዲየም በርናቦ ክመጹ ዘሎም ተጻወትቲ ምዃኖም ገሊጾም ልዕሊ 200,000 ደገፍቲ ሪያል ማድሪድ ኣብ ዝሃቦ ድምጺ ኣጥቃዓይ ፈረንሳዊት ክለብ ፒኤስጂ ኪሊያን ምባፔ ንወዲ ጋንቱ ብራዚላዊ ኔይማር ናጥቃዓይ ቶተንሃም ሃሪ ኬን ብምቅዳም ኣብ ቅድሚት ስራዕ ተጻዋታይ ኮይኑሎ ምባፔ 79 ሚታዊ ድምጺ ብምርካብ ካብዞም ኣጥቃዓቲ ጸብለል ክብል ክኢሉ ኣብ መስመር ምክልኻል ማርኮ አሎንሶ ዝያዳ ጸብለል ክብል ተራዩ እዚ ተኸላኻላይ እንግሊዛዊት ክለብ ቸልሲ ዝኾነ አሎንሶ ንተኸላኻላይ ክለብ ባየር ሙኒክ ዴቪድ አልባ ብጸቢ ብምብላጽዩ ደገፍቲ ሪያል ማድሪድ ዝደልዮ ተኸላኻላይ ክኾን በቂዑ ኣብ መስመር ምክፍፋል ተጻዋታይ ማንቸስተር ዩናይትድ ፈረንሳዊ ፖል ፖግባ ተመሪጹ ቤልጂማዊ ኤዲን ሃዛርድ ንኣካፋፋል ቶተንሃም ኤሪክሰን ዝበለጸ ካልኣይ መስመር ምክፍፋል ተጻዋታይ ኣብዚ ደገፍቲ ሪያል ማድሪድ ዝሃቦ ድምጺ እቲ ዝለዓለ ድምጺ ዝረኸቡ ፈረንሳውያን እዮም ብፍላይ ከዓ ኪሊያን ምባፔን ፖል ፖግባን እዚ ከዓ ምስ ምምጻእ ኣሰልጣኒ ሪያል ማድሪድ ዚነዲን ዚዳን ዝተኣሳሰር ክኸውን ከም ዝኽእል ይግመት
كيليان مبابي بول بوجبا ናብ ማድሪድ ክኸዱ ከም ዝኽእሉ ይንገር እዩ ፖግባ ኣብ ዝቐረባ መዓልታት ኣብ ልዕሊ እስፓኛዊ ሪያል ማድሪድ ዘለዎ ኣድናቖት ብተደጋጋሚ ክገልጽ ጸኒሑ እዩ ፖግባ ኣብ መፋርቕ ናይዚ ወቕቲ ምስ ኣሰልጣኒ ማንቸስተር ዩናይትድ ዝነበረ ሆዜ ሞሪኖ ብምጉርፋቱ ካብታ ጋንታ ክወጽእ ምዃኑ ብሰፊሑ ተዘሪቡሉ ነይሩ ይኹን እምበር ምስ ምምጻእ ጊዜያዊ ኣሰልጣንታ ጋንታ ኦሊ ጋነር ሶልሻየር ረጊኡ ከም ዘሎ እኳ እንተገለጸ ማልያ ማድሪድ ወዲኡ ክጻወት ከም ዝደሊ ግን ብዘይስክፍታ ይገልጽ ኣሎ ኣብዚ ሕጂ እዋን ምስ ሃገራዊት ጋንታ ፈረንሳይ ዘሎ ፖል ፖግባ ብሮግባ ኣብ ዝሃቦ ጋዜጣዊ ዋዕላ ምስ ሪያል ማድሪድ ምጽዋት ንዓይ ሕልሚ እዩ ክትክበር ዘለዋ ዓባይ ጋንታ እያ ድማ ኢሉ ሕጂ ከዓ ሞ ዚነዲን ዚዳን ተሓዊስዋ ምዛ ጋንታ መን ክጽምበር ዘይደሊ ክብል ተዛሪቡ ይኹን እምበር ፖግባ ኣብ ዩናይትድ ሕጉስ ከም ዘሎን ካብ ምግላጽ ኣይተቆጠበን ፖግባ ሎሚ ዓርቢ ምስ ሃገራዊት ጋንቱ ኮይኑ መጻረዪ ዋንጫ ኤውሮፓ 2020 ኣንጻር ሃገራዊት ጋንታ ሞልዶቪያ ክጻወት እዩ ሶኒ ድማ ኣንጻር ሃገራዊት ጋንታ ኣይስላንድ ጸወታ ይጽበየ ኣሎ 30 መጋቢት ድማ ምስ ጋንቱ ኮይኑ ኣብ ግጥም ፕሪምየር ሊግ ኣንጻር ዋትፎርድ ክጣማጠም እዩ ናይ ቅድም ኣጥቃዒ ማንቸስተር ዩናይትድ ዝነበረ ዋይን ሩኒ ነዚ ተጻዋታይ ናብ ሕብራት መንግስታት ኣሜሪካ መጺኡ ክጻወት ይምሕጽኖ ኣሎ ምስ ፖግባ ኣብ ዩናይትድ ተጻወተ ሩኒ ግጥም ኩዕሶ እግሪ ኣሜሪካ ንፖግባ ከም ዝምችእ እዩ ዝሕብር ዘሎ ዝሓለፈ ዓመት ዋንጫ ቻምፒየንስ ሊግ ድሕሪ ምውሳዳ ኣብ ናይ ውሽጢ ዓዳ ይኹን ኣብ ኤውሮጳ ውጽኢት ሕማቕ ውጽኢት ተመዝግብ ዘላ ማድሪድ ዝመጽእ ክራማት ገዚፍ መጠን ገንዘብ ሰሊዓ ዓበይቲ ተጻወቲ ንምፍራም ተበጊሳ ከም ዘላ ይዝንገር ዝመጽእ ክራማት ናብ ማድሪድ ከም ዝመጽእ ብሰፊሑ ዝንገረሉ ዘሎ ኤዲን ሃዛርድ እዩ ሃዛርድ ብወገኑ ልክዕ ከም ፖግባ ብዛዕባ ማድሪድ ኣብ ሰሓተተሉ እዋን ዝሓልማ ጋንታ ክብል ይመሊሱ ናብ ሓጸርቲ ዜናታት ምስጋር ተጻወቲ ምስ ንሰገር ዋንጫ ፕሪምየር ሊግ እንግሊዝ ንምዕታር ምስ ማንቸስተር ሲቲ ትጣማጠም ዘላ ሊቨርፑል ንኣጥቃዓይ ቸልሲ ሆዱሰን ኦዴይ ንምፍራም ድሌት ሓዲራ እዚ መንእሰይ ኣጥቃዓይ እዚ ብዘይካ ካብ ሊቨርፑል ካብ ጀርመናውያን ጋንታታት ባየር ሙኒክ ቦርሲያ ዶርትሙንድ እውን ጻውዒት ይቐርበሉ ከም ዘሎ ይሕበር ሆዱሰን ኦዴይ ኣብዚ እዋን እዚ ምስ ሃገራዊት ጋንታ እንግሊዝ እዩ ዘሎ እንግሊዛዊት ክለብ ኣርሰናል ንኣካፋፋሊ ፒኤስጂ ክሪስቶፈር ንኩኩ ተጣይቐሉ ከም ዘላ ተገሊጹ ኣርሰናል ነዚ ወዲ 21 ዓመት ኣካፋፋሊ ኣብ ወርሒ ጥሪ ናይዚ ዓመት እዚ ኣብ ዝነበረ መስርሕ ምስግጋር ተጻወቲ ከተፈርሞ ከም ዝሓሰበት ይዝከር እንሆ ድማ ሕጂ ካብ ባርሴሎና ንዝተለቀሐቶ ዴኒስ ዋረዝ ናብ ባርሳ መሊሳ ንኩኩ ብቐዋሚ ክትገዝኦ ዳግም ተበግሶ ትወስድ ኣላ ጀርመናዊት ክለብ ባየር ሙኒክ ንተኸላኻላይ እስፓኛዊት ኣትሌቲኮ ማድሪድ ሉካስ ሄርናንደስ ክትወስዶ ተሰማሚዓ ሙኒክ ነዚ ፈረንሳዊ ተኸላኻላይ ብ80 ሚልዮን ዩሮ ናብ ሕቑፋ ክትጽምብሮ ተሰማሚዓ ዘላ ሄርናንደስ ኣብዚ ወቕቲ እዚ ማልያ ኣትሌቲኮ ማድሪድ ገይሩ 21 ዝተፈላለዩ ጸወታታት ተሰሊፉ ሙኩር ተጻዋታይ ክለብ ቸልሲ ብራዚላዊ ዊልያን ኣብ ቸልሲ ክጸንሕ ከም ዝደለ ሓቢሩ ይኹን እምበር ቸልሲ ነዚ ተጻዋታይ ተወሳኺ ውዕል ክትቀርበሉን ዘይክትቀርበሉን ኣይፍለጠትን ዘላ ብራዚላዊ ዊልያን ምስ ቸልሲ ክሳብ 2020 ዝጸንሕ ውዕል ኣለዎ እምበር ከስተኸበርኩም ተኸታተልትና ሎም ተዳለኹዎ መደብ እዚ ነይሩ ከምወትሩ ላይክ ሼር ሰብስክራይብ ኣይትረስዑ ኣብ ቀጣሊ ክሳብ ንራኸብ ሰላም